ዳግማይ ሰላምታና ተቐበሉ ዝኸበርኩም ተኸታተልቲ ሬድዮ ኤረና። ቀጺሉ ዝቐርብ ትሕዝቶና ክፉት ዘተ እዩ። ጋሻና ድማ ኣባል ጉጅለ 15 ዝነበረ ገዲም ተጋዳላይ መሓመድ ቡርሃን ዓብዱራሕማን እዩ። ንሱ ሓደ ካብቶም ቀዳሞት መስረትቲ ተጋድሎ ሓርነት ኤርትራ ዝኾኑ ገዳይም ተጋደልቲ እዩ። ቃልሲ ህዝቢ ኤርትራ ብሓምድ እድሪስ ዓዋተ ኣብ 1961 ምስ ጀመረ፣ ድሕሪ ክልተ ዓመታት እዩ ናብ ሜዳ ኤርትራ ወፊሩ። ድሕሪ ነዊሕ ላዕልን ታሕትን ዝበዝሖ ጉዕዞ ቃልሲ ድማ ናጽነት ኣርኪቡ፣ ቀዳማይ ኣመሓዳሪ ናይታ ዝተወልደላ ከተማ መንደፈራ ኮይኑ ኣገልጊሉ። ድሕሪኡ ንከተማ ዓዲ ቀይሕ ን3 ዓመታት ኣመሓዲሩ። ቀጺሉ ድማ ክሳብ ፈለማ 2000 ናብ ደቀምሓረ ተቐይሩ። ኣብ ሳልሳይ ውድባዊ ጉባኤ ህዝባዊ ግንባር ኣባል ማእከላይ ባይቶ ኮይኑ ዝተመርጸ መሓመድ ቡርሃን፣ ሓደ ካብቶም ኣብ ለካቲት 2001 ናብ ፕረዚደንት ኢሳያስ ክታሞም ኣንቢሮም ቅሉዕ ደብዳቤ ዝጸሓፉ ኣባላት ባይቶ ህግደፍ ዝነበሩ ብጉጅለ 15 ዝፍለጡ ላዕለዎት ፖለቲካውያን ሓለፍቲ ነይሩ። ሎሚ ኣብ ስደት ዝርከብ መሓመድ ቡርሃን ድሕሪ 18 ዓመታት ምእሳር ብጾቱን ካልኦት ዓሰርታት ጋዜጠኛታትን ዘለዎ ተመክሮን ዝፈልጦ ሓቅታትን ክገልጽ ምስ ጋዜጠኛ ዮሃንስ ተስፋማርያም ከም ጋሻ ሬድዮ ኤረና ኮይኑ ቀሪቡ ነዊሕ የዕሊሉ ኣሎ። ንሎሚ ቀዳማይ ክፋሉ ከነቕርበልኩም ኢና። ሰናይ ምክትታል። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን፣ ካብ ሎሚ 18 መስከረም 2001 ጀሚረን ንግዜኡ ደው ንኽብላ መንግስቲ ኤርትራ ወሲኑ ኣሎ። እሞ ዝኸበርካ ገዲም ተጋዳላይ መሓመድ ብርሃን ብላታ፣ ብቐዳምነት ልባዊ ምስጋናይ ብስም ኩሎም ሰማዕቲ ድምፂ ራድዮ ኤረና የቕርበልካ። ግዜኻ ወፊኻ ኣብዚ ናይ ጾም ግዜ እውን ፍቓደኛ ኮይንካ ተጓዒዝካ መጺኻ ነዚ ንዝኽሪ ጉጅለ 15 ብቐንዱ ንገብሮ ዘለና ቃለ መሕተት ክትገብር ፍቓደኛ ስለ ዝኾንካ ብስም ኩሎም ሰማዕቲ ድምፂ ራድዮ ኤረና የመስግነካ። የቐንየለይ። ብወገነይ እውን እዚ ዝገበርካለይ ዕድመ ንታሪኸይን ንተመኩረይን ንዕድመይን ኣብ ግምት ኣእቲኻ ብዝለዓለ ጉዳይ ሃገርና ምስኡ ዝተኣሳሰረ እውን ናይ ጉጅለ 15 ኣልዒልና ክንዛረብ፣ ኣነ በቲ ዝፈልጦ ንስኻ በቲ ትሓተኒ ብናቶም ጉዳይ ክንዛረብ ዕድል ዝኸፈትካለይ ዝለዓለ ምስጋናይ ይብጻሕካ። ሕራይ፣ ብቐዳምነት እስኪ ማለት ድሕሪ ዝነዊሕ ዓመታት፣ ገለ ካብ ብጾትካ ኣብ ቤት ማእሰርቲ ኣለዉ፣ ገለ ከማኻ ምሳኻ ኣብ ስደት ኣለዉ፣ ካልኦት እውን ብህይወት የለውን። ከመይ ኣለኻ ጥዕናኻ? ጥዕናይ ጽቡቕ ኣለኹ። ክሳብ ሕጂ ይቃለስ ኣለኹ። ይቃለስ ምህላወይ እውን ናይ ብሓቂ ንዓይ የኹርዓኒ። ሕራይ፣ ሕራይ፣ ጽቡቕ። እሞ ብዙሓት ሰማዕቲ ድሕሪ ምንዋሕ ግዜ እቲ ዝነበረካ መዝነት፣ ሓላፍነት፣ ከምኡውን ድሕረ ባይታ ክርሳዕ ተኻኢሉ እዩ። ብቐንዱ እውን ሰነድ ስለ ዘየለ ኣብ ዝተፈላለየ ቦታታት ብርግጽ ገሊጽካ ኢኻ። እሞ እስኪ ድሕረ ባይታኻ፣ መሓመድ ብርሃን ብላታስ መን እዩ ክብሉ እዮም እዞም ሓደሽቲ ወለዶ? ኣብዚ በጺሐ ዘለኹ ዕድመይ ንሓድሽ ወለዶ መልእኽተይ ከመሓላልፍ ዝበቓዕኩ ናይ ብሓቂ ዓቢ ኩርዓት ይስምዓኒ። ኣነ መሓመድ ብርሃን ዓብድራሕማን ዓብዲላ ብወዲ ብላታ ይፍለጥ። ኣብ ከተማ መንደፈራ ተወሊደ ዝዓበኹ እየ። ኣብ ንኡስ ዕድመይ ኣብ ትምህርቲ ከለኹ እቲ ፖለቲካዊ ሃዋሁ ናይ ኤርትራ ኣብ ዝለዓለ ደረጅኡ፣ ማለት እቲ ፖለቲካዊ ምልዓል ጀሚሩሲ ዳርጋ ኣብ ውዕዉዕ ኩነታት በጺሕሉ ዝነበረ፣ እሱ ክብል ከለኹ ኸኣ ናይ ሰራሕተኛታት ኣድማ ኣብ ኣስመራ፣ ናይቶም ዓበይቲ ፖለቲካውያን ምልዓል፣ ጽልዋ ናቶም ኣብ ሙሉእ ኤርትራ ተዘርጊሑ ስለ ዝነበረ፣ ብፍላይ ንሕና ተምሃሮ ካልኣይ ደረጃ ስለ ዝነበርና፣ እቲ ፖለቲካ ክንከታተሎን ክንሰምዖን ክንዋሳኣሉን ከም ሓላፍነት ከም ተምሃሮ ክንወስዶ ባህርያዊ እዩ ነይሩ ክብል ይኽእል። ኣብ ዝተፈላለየ ኣጋጣሚታት ኣነ ብዙሕ ገሊጸ ነይረ። ብዝኾነ ግን ከነሕጽሮ፣ ተምሃሮ ከለና ንሕና እቲ ምንቅስቓስ ሓርነት ዝብል ሽም ሒዙ ማሕበር ሸውዓተ ኣብ ኤርትራ ተመስሪቱስ ስርርዑ ወይ ውዳቢኡ ኣብ ኩሉ ኤርትራ ተዘርጊሑ ብምንባሩ፣ ንሕና እውን ከም ተምሃሮ ኣብቲ ስርርዕ ክንኣቱ ዕድል ረኺብና ተሰሪዕና ኢና ነይርና። ኣብቲ ግዜ እቲ ተምሃሮ ብፍላይ ናይ ካልኣይ ደረጃ ወይ ኣብ ፖይንት 4 ዝነበሩ በቲ ዝነበሮም ትምህርትን ናይ ፖለቲካዊ ንቕሓትን እቲ ናይ ፖለቲካ ምንቅስቓስ ናይ ብሓቂ ላዕሊ እዩ ነይሩ። ገለ እውን ዝተኣስሩ ነይሮም እዮም። ስለዚ ኣነ ካብቶም ቀዳሞት ኣብ ምንቅስቓስ ሓርነት ኤርትራ ዝተወደብኩ እየ ነይረ። ምንቅስቓስ ሓርነት ኤርትራ ክንብል ከለና ካብ 60ታት እዩ ጀሚሩ። ስለዚ እቲ ፖለቲካዊ ምንቅስቓስ ናይ ብሓቂ ጽቡቕ ነይሩ፣ ግን ንሕና መንእሰያት ስለ ዝነበርና እሞ ብዙሓት ናይ ምንቅስቓስ ሓርነት ብረታዊ ምንቅስቓስ ኣልዒሎም ኣዊጆም ኣብ ዝተፈላለየ ዓድታት ከም ኣልጄርያ፣ ከም ዚምባብወ ኣብ ኣፍሪካ፣ ከም ኣብ የመን ዓደን ስለ ንሰምዕ ዝነበርና፣ ንሕና እውን ብኸምኡ ዓይነት ክንቃለስ ዝብል ኩሉ ግዜ ብሕልናና ንህቅን ኢና ነርና። እቲ ምንቅስቓስ ናይ ሓርነት ኤርትራ ግን መጀመርታ እቲ ፖለቲካዊ ከስፋሕፍሕን ክበስልን ህዝቢ ክዳለውን ኣለዎ ዝብል እቲ ናይ ብረት ምልዓል ኣዳናጉይዎ ወይ ኣይተቐበሎን እዩ ነይሩ ክብል ይኽእል። ኣብቲ ግዜ እቲ ሃይለ ስላሴ ነቲ ፖለቲካዊ ምንቅስቓስ ኣብ ኤርትራ ብኣግኡ ንምጥፋእ ወይ ንምሕናቕ ዓቢ ምንቅስቓስ፣ ዓቢ ሸርሕታት ኣብ ልዕሊ ህዝቢ ኤርትራ ይገብር ነይሩ። ካብኡ ንወልደኣብ ወልደማርያም ብዙሕ ቦምባታት ደርብዮም ንኽቐትልዎ፣ ንስዉእ ዓብደልቃድር ከቢረ ኣብ ማእከል ኣስመራ ናቱ ልኡኻት ገይሮም ቀቲሎሞ። መጀመርታ ካብቶም ዓበይቲ ስዉኣት፣ ፖለቲካውያን ስዉኣት ናህና እዩ። እሱ ጉዳይ ኤርትራ ናብ ሕቡራት መንግስታት ከይዱ ክዛረበሉ ኣብ ዝዳለወሉ ዝነበረ ግዜ እዩ ተቐቲሉ። ምኽንያቱ ንሱ ናቱ ናይ ምኻድ ነቲ ናይ ሃይለ ስላሴ ናብ ኤርትራ ምጉዕጻጽ ዓንቃፊ ኮይኑ ስለ ዝረኣይዎ ቀልጢፎም ኣልዮሞ ማለት እዩ። ስዉእ ናህና። ከምኡታት ተኣስሩ ነይሮም። መሓመድ ዑመር ቃዲ ኣብ ሕቡራት መንግስታት በጺሑ ጉዳይ ኤርትራ ኣልዒሉ ምስ ተመለሰ 10 ዓመት ተኣሲሩ። እዚታት ኣብቲ ግዜ ናይ ምንቅስቓስ ሓርነት ኣብ ኤርትራ ብዙሕ ኣስፋሕፊሑ እዩ ስለ ዝነበረ፣ እቶም መንእሰያት ዝነበርና ኣብ ገዛውትና ስቕ ኢልና ንኽንእሰር ሕልናና ስለ ዘየፍቅደልና ሓደ ነገር ክንገብር ዝብል እዩ ነይሩ ማለት እዩ። ኣብዚ ሰዓት እዚ ኣብ 1961 ብጅግና ሓምድ እድሪስ ዓዋተ እቲ ናይ መጀመርታ ጥይት ንህዝቢ ኤርትራ ዘበሰረት ብምንባራ እሞ ምስቲ ንሕና ናይ ፖለቲካዊ ምንቅስቓስን ምትእስሳር ዝነበረና ቀልጢፍና ነቲ ናይ ሓምድ ዓዋተ ምእዋጅ መቓልሑ ምስ መጸና ተቐቢልናዮ ክንብል ንኽእል። ብዙሓት ተምሃሮ፣ ኣነ ሓደ ካብኦም ማለት እዩ። ካብታ ሰዓት እቲኣ 61 ንሜዳ ወጺአ ክቃለስ ብረተይ ዓጢቐ ዝብል ኣብ ኣእምሮይ ኣሕዲረ ምስቶም ኣብኡ ዝነበሩ ፖለቲካውያን ርክብ ጀሚረ ማለት እዩ። እቲ ቀዳማይ ርክብ ምስኡ ዝገበርኩ ንሕጂ ገሊጸዮ ነይረ፣ ኣቦና ሙሳ መሓመድ ኑር፣ እቶም ካብቶም ቀዳሞት ናይ ተጋድሎ ሓርነት ኤርትራ ሓላፊ ናይ ኣስመራን ከባቢኣን ከም ዝነበረ ስለ ዝፈልጥ፣ ኣነ እውን ብቤተሰብ ስለ ዝፈልጦ፣ ንዕኡ ከይደ ኣካፊለዮ። ድሕሪ ንሱ ካልኣዩን ስዉእ መሓመድ ብርሃን ነጋሽ ኣብ ኲናት ዳንዴር ዝተሰውአ፣ ክልቲኦም እዮም እቶም ናይ ኣስመራ ነይሮም። ድሕሪ ነዊሕ እቲ ናተይ ሓሳብ ኣዕጊበዮም ተቐቢሎምኒ ንሜዳ ኣብ 64 ከይደ ተሰሊፈ ማለት እዩ። ስለዚ ኣብ 1963 ኣብ ውድብ ተጋድሎ ሓርነት ኤርትራ ተሰሊፈ፣ ኣብ 64 ብረተይ ዓጢቐ ኣንጻር ጸላኢ ክዋጋእ ዝጀመርኩሉ 64 እዩ ነይሩ። ኣብ 65 ተጋድሎ ሓርነት ኤርትራ ቀዳማይ ኣኼባኣ ወይ ጉባኤ ንበሎ ኣብ ከሰላ ገይራ፣ ኣብቲ ዝተገብረ ኣኼባ ናይ 4 ዓመት ተመክሮ ገምጋም ገይራ፣ ንኤርትራ ናብ ኣርባዕተ ክፍልታት መቓቒላ፣ ማለትሲ ናይ ፖለቲካን ወተሃደራውን ብዝሓሸ ኣገባብ ናይ ምንቅስቓስ ኣብ ኤርትራ ተባሂሉ ቀዳመይቲ ክፍሊ ባርካ፣ ካልኣይቲ ክፍሊ ሰንሒት ሳሕል፣ ሳልሰይቲ ክፍሊ ሓማሴን ሰራይ ኣኮለጉዛይ፣ ራብዓይቲ ክፍሊ ቀይሕ ባሕሪ፣ ኣርባዕተ ክፍልታት ተገይሩ ማለት እዩ። ኣብዚ ግዜ እዚ ስዉእ ስዩም ዑቕባሚካኤል ብስዩም ሓረስታይ ዝልለ ኣብ ተጋድሎ ሓርነት ኤርትራ፣ ስዉእ ወልደዳዊት ተመስገን ኣብ ከሰላ ዝተቐትለ፣ ክልቲኦም ማትሪክ ገይሮም ናብ ኢትዮጵያ ሓሊፎም ነይሮም። ዩኒቨርሲቲ ኣብ ኤርትራ ኣይነበረን፣ ኣብ ኣዲስ ኣበባ እዩ ነይሩ። ኣዲስ ኣበባ ከይዶም ነቲ ናይ ትምህርቲ ምቕጻል ኣቋሪጾም ተጠውዮም ብመተማ ገይሮም ናብ ተጋድሎ ሓርነት ኤርትራ ተጸንቢሮም ስለ ዝነበሩ ሽዑ 6 ወርሒ ገይሮም ነይሮም። ስለዚ ኣነ ኣብኡ ጸኒሐዮም። ስለዚ ኣብቲ ዝተገብረ ኣኼባ ዳግማ ስርርዕ ናይ ተጋድሎ ሓርነት ኤርትራ ተገይሩ፣ ላዕለዋይ ባይቶ ኣካያዲት ናይ ሰውራዊት መሪሕነት ትብል ቅያዳ ሰውርያ ተገይሩ፣ ናይ ነፍሲ ወከፍ ክፍሊ ወተሃደራዊ ሓላፍን ፖለቲካዊ ሓላፍን ተገይሩላ ማለት እዩ። ናይ ሳልሰይቲ ክፍሊ ስዩም ዑቕባሚካኤል ፖለቲካዊ ሓላፊ፣ ኣነ መሓመድ ብርሃን ብላታ ናቱ ምኽትል ተመዚዝና። ስለዚ እዚ ሓላፍነት እዚ ምስ ወሰድናዮ፣ ንሕና ከም ተማሃሮ ምንቅስቓስ ዝነበረና፣ ንሳቶም እውን ኣነ ብወገነይ እውን ኣቐዲምና ንከተማታት ኣቲና ስርርዕ ክንገብር ኣለና። መታን እቲ ናህና ስርርዕ ናይ ተጋድሎ ሓርነት ኤርትራ ኣብ ከበሳ ተቐባልነት ክረክብ፣ ብፍላይ ኣብ ተማሃሮ፣ ኣብ ሰራሕተኛ፣ ኣብቲ መንእሰይ ቅልጡፍ ተቐባልነት ክረክብ ምእንቲ ስርርዕ ክንገብር ኢልና ካብ ሱዳን ተበጊስና ብእግሪ ኣስመራ ኣቲና። ኣብ ኣስመራ እቲ ኣፍልጦ ዝነበሮም ንሳቶም፣ ቅድሚ ሕጂ ኣነ ዝተፈላለየ ኣጋጣሚታት ኣስፊሐ ገሊጸ ነይረ። ምስቶም ዝፈልጥዎም ዝነበሩ ተራኺቦም፣ ካብኣቶም ድሩዕ፣ በዓል ድሩዕ ወልደየሱስ ዓማር፣ ሚኪኤል ጋብር፣ 24 ዝኾኑ ኢሳያስ ኣፈወርቂ ዘለዎም፣ ሙሴ፣ እዚኣቶም ናይ ክላስሜት ኣብ ሰከንደሪ ስኩል ብሓንሳብ ነይሮም፣ ብሓንሳብ ማትሪክ ገይሮም እቲኦም ንኣዲስ ኣበባ ትምህርቶም ቀጺሎም፣ ፈርስት ይር ዩኒቨርሲቲ በዓል ስዩም ከኣ ናብ ተጋድሎ ሓርነት ኤርትራ። ኣብ ዓመታዊ ዕርፍቶም ኢና ከይድና ናብ ኣስመራ፣ ምስኦም ተራኺብና ስርርዕ ኣቲናዮም። ከምኡ እውን እንታይ ክንገብር ኣብቲ መደብና ነይሩ፣ ስቱደንትስ ዩኒየን፣ ወርከርስ ዩኒየን፣ ውመንስ ዩኒየን፣ ማስ ኦርጋናይዜሽንስ ክንገብር ነቲ ዓንተወይ ዝበልኩኻ ዕላማ ማለት እዩ። ስለዚ ኣብ ምንቅስቃስ ከለና ብሓደ ካብ ተጋድሎ ሓርነት ኤርትራ ሙሉ ዝተባህለ ናብ ጸላኢ ኢዱ ሂቡ፣ በጋጣሚ ኣነ ሽዑ ንመንደፈራ ከይደ ነይረ፣ ሰባት ክሰርዕ ኢለ፣ ስዩም ወልደዳዊት ምስ ካልኦት ስዉእ ሲራጅ ኣሕመድ ካልኦትን ሽዑ ተኣሲሮም ማለት እዩ። ኣነ ሃዲመ፣ ኣህዲሞም ነቶም ስሩዓትና ኣስመራ መጽየ ብፍልይቲ ማኪና ገይሮም መንደፈራ ካብኡ ብእግርና ወጽየ ናብ ኣሃዱ ኣብ ባርካ ላዕላይ ጸኒሐናነ ናብ ዓብደልከሪም ኣሕመድ ናብ ወተሃደራዊ ሓላፊ ናብኡ ተጸንቢረ። ስዩም ስለ ዝተኣስረ ኣነ ፖለቲካዊ ኮሚሽነር ናይ ሳልሰይቲ ክፍሊ ሰራይ ሓማሴን ኣኮለጉዛይ ኮይነ። ቅድሚ ሓመሸይቲ ድሕሪ ዓመት ሓመሸይቲ ክፍሊ ሓመሸይቲ ተፈልያ ማለት እዩ። ስለዚ እቲ ፖለቲካል ከም ፖለቲካዊ ሓላፊ ከም ቀዳማይ ተመክሮ ኣብ ከበሳ ዝጀመርኩ ኣነ እየ ነይረ። ወተሃደራዊ ሓላፊ ዓብደልከሪም ኣሕመድ፣ መሓመድ ብርሃን ብላታ ፖለቲካዊ ሓላፊ። እዚ ተመክሮ እዩ ነይርኒ። ካብኡ ኣብ ተጋድሎ ሓርነት ኤርትራ ቀጺልና ማለት እዩ። ደሓር ኣብ 1967 ናይ መወዳእታ ንቻይና ንኮርስ ከይደ፣ ኣብኡ ናይ 8 ወርሒ ኮርስ 67 ከይድና። ቅድሜና ዝኸዱ ነይሮም በዓል ኢሳያስ፣ ቸኪን፣ ስዉእ ቸኪኒ፣ ኣሕመድ ኣደም ዑመር፣ ኣሕመድ ኢብራሂም፣ ረመዳን መሓመድ ኑር፣ ሓሙሽተ ሰባት ዝኸዱ ነይሮም። ድሕሪኦም ንሕና 24 ንቻይና ከይድና ፖለቲካውን ወተሃደራውን ክንመሃር። ምስ ተመለስኩ ምንቅስቓስ ጸኒሑ ናይ ስሉሳዊ ሓድነት ናይ ሳልሰይቲ ክፍልን ራብዓይቲ ክፍልን ሓምሸይቲ ክፍልን ኣብ ሓደ ተጠርኒፎም ጸኒሖምና። ካብ ቻይና ምስ መጻና ነዚ እውን ኣሐይልናዮ፣ ኣማዕቢልናዮ። ካብኡ ጉባኤ ኣደባሓ ኣቲና። ኣብ ጉባኤ ኣደባሓ ካብቶም 38 ሓደ ኣነ ተመሪጸ ኣብኡ ማለት እዩ። ኣባል ጠቕላላ መሪሕነት፣ ቅያዳ ዓማ በሃል ብዓረብ። ካብኡ ንናይ ሓደ ዓመት ጉዕዞ ንቀዳማይ ሃገራዊ ጉባኤ ንምግባር ስለ ዝነበረ እቲ ጉባኤ ኣዶብሓ፣ ኣብ ቀዳማይ ሃገራዊ ጉባኤ ቅድሚ ምእታውና ን2 ዓመት ወኪል ናይ ተጋድሎ ሓርነት ኤርትራ ኣብ ካርቱም ነይረ ማለት እዩ፣ ኣብ ሱዳን። ንኹሉ ንጥፈታት ናይ ተጋድሎ ሓርነት ኤርትራ ወኪል ኣብ ሱዳን ነይረ። ደሓር ኣብ ቀዳማይ ሃገራዊ ጉባኤ ኣቲና፣ ኣብኡ እውን ካብቶም 13 ሓደ ተመሪጸ ማለት እዩ። ኣባል ሰውራዊ ባይቶ ናይ ተጋድሎ ሓርነት ኤርትራ። 13 ኢና ተመሪጽና፣ ዳሕራይ 16 ክንከውን ነይሩና። ምኽንያቱ ናይ ሰራሕተኛታትን ናይ ደቂ ኣንስትዮን ናይ ሓረስቶን ሓለፍቲ ጉባኤ ገይሮም ዝመረጽዎ ሓላፊ ብቐጥታ ኣባል ናይ ሰውራዊ ባይቶ ክኾኑ ተወሲኑ ስለ ዝነበረ ማለት እዩ። ስለዚ እቲ ጉዕዞ ከምዚ ኢሉ እንዳ ቀጸለ ከሎ ማለት እዩ፣ ኣብ 1971 እዩ ተገይሩ እቲ ቀዳማይ ሃገራዊ ጉባኤ። ኣብ 1975 ተጋድሎ ሓርነት ኤርትራ ካልኣይ ጉባኤኣ ገይራ። ካብቲ ጉባኤ ኣነ ኣቦ ወንበር ምምሕዳር ናይ ሕብረተሰባዊ ጉዳያት ቤት ጽሕፈት ኮይነ ተመዚዘ። ኣብ ሕብረተሰባዊ ጉዳያት ቤት ጽሕፈት እቲ ስራሐይ ሰውራዊ ቃልሰይ ቀጺለ ማለት እዩ። ሰውራዊ ሕብረተሰባዊ ጉዳያት ቤት ጽሕፈት ክንክብል ከለና ሰፊሕ ቤት ጽሕፈት ነይሩ፣ ዳርጋ እቲ መልክዕ ናይ ውድብ ነይሩ ክንብሎ ንኽእል። ምኽንያቱ ክፍሊ ትምህርቲ ነይርዎ፣ ህዝባዊ ሕክምና ነይርዎ፣ ቀይሕ መስቀልን ወርሕን ነይርዎ፣ ናብራ ዕብየት ነይርዎ፣ ናይ ሳኒቴሽን፣ ናይ ዓሶ ምክልኻል፣ እዚ ዓበይቲ ክፍልታት ክሳብ 300 ዝኾኑ ዝተመልመሉ ናብኡ ዝመልመልናዮምን ኣብዚ ዝነጥፉ ኣባላት ነይሮሙና እዮም። ኣብቲ ሓላፊኡ እብራሂም መሓመድ ዓሊ ናይቲ ቤት ጽሕፈት፣ ኣነ ግርማይ ቀሺ ከኣ ናይ ምምሕዳር ሓለፍቲ ነይርና ማለት እዩ። ስለዚ እዚ ክሳብ እቲ ተጋድሎ ሓርነት ኤርትራ ሕጊ ሕድሕድ ውግእ ኣቲና፣ ንሱዳን ትኣቱስ ኣብ ናይ ሕብረተሰባዊ ጉዳያት ቤት ጽሕፈት እየ ነይረ። ዳርጋ ን8 ዓመት ኣብ ሱዳን ነቲ ቃልሲ ቀጺልናዮ። ክልተ ግዜ ንተጋድሎ ሓርነት ኤርትራ ወኪለ ንሳሕል ከይደ። እቲ ዝነበረ ጸገም ናይ ሕድሕድ ውግእ ንዕኡ ምስኡ ዝተኣሳሰር ኩነታት ዓጺና ብሓድሽ መስፈስ፣ ብሓድሽ ሰውራዊ ምስ ህዝባዊ ግንባር ኣብ ሓደ ኣብ ጉባኤ ክንኣቱ፣ ኣብ ሓደ ክንጥርነፍ ዝብል ሓሳብ ንነዊሕ ክኸይድ ዝጸንሐ እዩ። ነዚ ዓብይ ተልእኾ ሒዘ እውን ናብ ህዝባዊ ግንባር ከይደ። ቅድሚ ከይደ፣ ምስ መሪሕነት፣ ፖለቲካዊ መሪሕነት መብዛሕትኦም ፈልጦም ስለ ዝነበርኩ፣ ኣነን ገረዝጊሄር ተወልደን ሕጂ ኣብ ካናዳ ኣሎ፣ ክልቴና ናብ ሳሕል ከይድና ምስኦም ተመያይጥና ባይታ ፈጢርና፣ ማለት እቲ ላዕለዋይ መሪሕነት ተራኺቡ ንሓድነት ዝምልከት ኣብ ሓደ ክንመጽእ ማለት እዩ። ከምቲ ዝተመነናዮን ዝተቓለስናሉን ኣይተዓወትናሉን። ቅድሚ እዚ ንሕና ምግባርና ሓደ ዓቢ ክፋል ናይ ተጋድሎ ሓርነት ኤርትራ ካብ መሪሕነት ናይ ውድብ ተጋድሎ ሓርነት ኤርትራ ዝነበሩ ከም በዓል እብራሂም ቶቲል፣ ዶክተር ጌርጊስ ዘምህረት፣ በዓል ዓበይቲ ካድራት ሓፈሮም ተወልደ ዘማእክልዎም ብዙሓት ከይዶም ብሽም ሳግም ዝበሃል ጉባኤ ገይሮም ኣብ ካልኣይ ውድባዊ ጉባኤ ናይ ህዝባዊ ግንባር ኣብኡ ናይ ሓድነት ጉባኤ ሰምዮሞ ኣብ መሪሕነት እውን ኣትዮም ስለ ዝነበሩ፣ ንሕና እውን ነዚ ከም ተመክሮ ወሲድና ኣብ ከምኡ ዓይነት ክንኣቱ ዝብል ሓሳብ ነይሩና፣ ግን ኣይተዓወትናሉን። ስለዚ እቲ ከምዚ ኢሉ እናኸደ ከሎ ዳርጋ ንሕና ን8 ዓመት ፖለቲካዊ ምንቅስቓስ ንጥፈታት እንተዘይኮይኑ ኣብቲ ናይ ወተሃደራዊ ምንቅስቓስ ከም ተጋድሎ ሓርነት ኤርትራ ብዙሕ ኣይነበረናን። ስለዚ ኣነን ካልኦትን ኣዋጅ ኣውፂና እቲ ቃልስና ክንቅፅሎ መታን፣ ኣዋጅ ኣውፂና ምስ ህዝባዊ ግንባር ክንረዳእ ኢልና ንሳሕል ከድና። ኣብ ሳሕል ኣብ ዝኸድናሉ ኣብ 90፣ መወዳእታ ናይ 90 መጀመርታ ናይ 91 ግዜ እዩ ነይሩ። ኣብኡ ከለና እቲ ሓያል ምርብራብ ኲናት ናይ ግንባር ጊዳዕን ናይ ግንባር ደቀምሓረን ስለ ዝነበረ፣ ሓይልታት ሰውራ ኤርትራ ንጸላኢ ደርዒሞም ንማእከል ኣስመራ ኣትዮም ክቆጻጸርዋ ከለዉ ድሮ ንሕና ኣብ ሳሕል ኔርና ማለት እዩ። ስለዚ እቲ ንሕና ዝርርብ ምስ ፖለቲካዊ ቤት ጽሕፈት ክንገብሮ ሓሲብና ዝነበርና ብዛዕባ ብሰፊሑ ናይ ሓድነት ይኹን ናይ ካልእ ጸላኢ ተባሪሩ ሓይልታት ሰውራ ኣስመራ ተቆጻጺርዋ ስለ ዝነበረ እቲ ምዝርራብና ኣብ ኣስመራ ክንገብሮ ኢሎም ፖለቲካዊ ቤት ጽሕፈት በዓል ኢሳያስ በዓል ረመዳን ማለት እዩ ነስመራ ከይድና ማለት እዩ። ስለዚ ኣብ ኣስመራ ምርድዳእ ጌርና እቲ ብረታዊ ቃልሲ ኣብቂዑ ድሮ ዓበይቲ ሃገራት ከም መንግስቲ ኢትዮጵያ ድዩ ኣሜሪካ ጥልያን ድዩ ብዛዕባ እቲ ናይ ኤርትራ ተፈላጥነት ወይ ደገፍ ጀሚሮም ስለ ዝነበሩ ኣነ ኣብቲ ግዜ እቲ ሒዝናዮ ዝመጻና ናይ ሓድነት ወላ ኣየቋርጽ ግን ከም ብረታዊ ቃልሲ ድሮ ስለ ዝተደምደመ ብዓወት ናይ ሰውራ ማለት እዩ። ኣነ ቀዳማይ ኣመሓዳሪ ናይ መንደፈራ ኮይነ ናይታ ዝተወለድኩላ ዓዲ ተመዲበ 91 ማለት እዩ። 91፣ 92 ኣብ መንደፈራ ነይረ ከይነውሓካ፣ 93 ንከተማ ዓዲ ቀይሕ ተቐይረ ክሳብ 96፣ 97። ኣብ 97 ሓደ ዓመት ናይ ምሕዳስ ትምህርቲ ብዩኒቨርሲቲ ተማሂረ፣ ማኔጅመንት ኣንድ ኣድሚኒስትሬሽን ኣብኡ ተመሪቕና ማለት እዩ። ምስ 49 ገዳይም ተጋደልቲ። እዚ ንዓና ዓቢ ሓገዝ እዩ ነይሩ። ማለት ከቃልሰናን ምስቲ ሓድሽ ተመክሮ ናይ ዓለም ዝኸይድ ክሕግዘና ናብቲ ምምሕዳር ዝኽእል ትምህርቲ ስለ ዝቐሰምና ናይ ብሓቂ ጽቡቕ ዕድል እዩ ነይሩ ንዓና። ስለዚ ካብ ዓዲ ቀይሕ እዩ ንደቀምሓረ መጽየ። ናይ 6 ዓመት ኣብ ደቀምሓረ ከለኹ፣ 6 ዓመት ማለት እዩ። እቲ ቦታ ኣብ ሰራየ ይኹን ዓዲ ቀይሕ ይኹን ወላ ኣብ ደቀምሓረ 30 ዓመት ተቓለስኩሉ፣ እቲ ህዝቢ ይኹን እቲ ቦታ ፈልጦ ስለ ዝነበርኩ ንዓይ ወላ ሓንቲ ጸገም ኣይነበረንን። ኣብ 94 ሳልሳይ ውድባዊ ጉባኤ ናይ ህዝባዊ ግንባር ኣባል ናይቲ ጉባኤ እየ ነይረ። ማለት ሽዑ ኣመሓዳሪ ናይ ከተማ ዓዲ ቀይሕ ከለኹ ካብኡ እቲ ናይ ምስታፍ ዕድል ረኺበ። ኣብቲ ጉባኤ ተሳቲፈ። ኣብቲ ጉባኤ እውን ሓደ ካብቶም ኣባላት ማእከላይ ሽማግለ ተመሪጸ ማለት እዩ። ኣብኡ ክምረጽ ከለኹ ናይ ሓጺር ግዜ እዩ ምስ ህዝባዊ ግንባር ነይርኒ። በቲ ሕሉፍ ተመኩሮይን ኣፍልጦይን ናይ ሰውራ ኤርትራ፣ እቶም ጉባኤኛታት ንዕኦም ሓድሽ ስለ ዝነበርኩ ሓደ ኣባል ናይ ማእከላይ ሽማግለ ህዝባዊ ግንባር ክኸውን ኣብኡ ኣብ ናቕፋ ተመሪጸ። ኣብ ናቕፋ ክምረጽ ከለኹ ንሕና 75 ድሒሮም ካብ ህዝቢ፣ ካብ ባይቶታት ህዝቢ ዝተመርጹ 75 ክልቴና ሓጋጊ ኣካል ናይ ባይቶ ኤርትራ ኢና ነይርና ማለት እዩ። 150፣ 75 ማእከላይ ሽማግለ ህዝባዊ ግንባር፣ 75 ካብ ህዝቢ፣ ካብ ኩለን ዞባታት ዝተመርጹ ኣባላት ብባይቶ እተመረጹ ካብ ህዝቢ ማለት እዩ። ስለዚ ሓደ ካብቶም ሓጋጊ ኣካል እየ ነይረ ማለት እዩ። ኣብዚ ከለና ግዜ እቲ ናይ መጀመርታ ናይ ሬፈረንዱም ኣብ ምውዳእ ነይረ ብኣካል፣ ኣብቲ ናይ ባጤራ ምጽዳቕ ነይረ ብኣካል፣ ኣብቲ ናይ ኮንስቲቱሽን ናይ ቅዋም ኣብቲ ኣብ ህዝቢ ክዝርጋሕ ከሎ እውን ነይረ ብኣካል፣ ኣመሓዳሪ ስለ ዝነበርኩ ንኮሚሽን ቅዋም ኣብ ዝኾነ ይኹን ናይ ሓገዝ ምግባር ክቀለለሎም ስርሖም ማለት እዩ ስጋዕ ዝውድኡ ወዲኦም ኣብ 1997 ከረክቡና ከለዉ እውን ሓደ ካብቶም ኣባላት ባይቶ እየ ነይረ ማለት እዩ። ስለዚ ኣብ ናቕፋ ክንምረጽ ከለና ቀንዲ ናይ ሕመረት ናይቲ መቃለሲና ወይ ናይቲ ሃገር ዝኾኑ ዓበይቲ ነጥብታት እሱ ኣየናይ እቲ ቅዋም፣ ካልኣይ ፍሪ ፕረስ፣ ነጻ ጋዜጣ ክህሉ፣ ሰብ ክነቅፍ ክንቀፍ፣ ዝረኣዮ ክዛረብ፣ ኣብ ሓቅታት ተመርኪሱ ክኽእል መታን፣ ክሳተፍ መታን ዝብል እቲ ፍሪ ፕረስ፣ ሞልቲ ፓርቲ ሲስተም፣ በቲ ህዝቢ፣ ብዝሒ ህዝብና፣ በቲ ህዝቢ ህዝብና ማዕሪኡ ዝኾነ ብዙሕነት ናይ ሰልፊ ክህሉ። ብዙሕነት ሰልፊ ክንብል ከለና ከምዚ ሕጂ ዘለዎ 30 40 ዘይኮነ፣ እቲ ህዝቢ ዝቕበሎ ሰልፊ ክህሉ፣ እዘን ሰለስተ ዓበይቲ ነጥብታት ኢና ኣጽዲቕናየን ተቐቢልናየን ክንትግብረን ከኣ ሓላፍነት ወሲድና ኣለን። ሓደ ካብቶም ሓላፍነት ዝወሰድኩ ኣነ መሓመድ ብርሃን ብላታ እየ ነይረ። ስለዚ ኣብ ጉዕዞ እዚ ከለና 98 ዘይተጸበናዮ፣ ምስ መንግስቲ ኢትዮጵያ ብወያነ ዝምራሕ ዝነበረ ኣብ ኲናት ብናይ ባድመ ኲናት ኣቲና። እዚ ኲናት እዚ ይመጽእ ኢልና ንሓስብ ኣይነበርናን ፈጺምና። ምኽንያቱ ምስ ወያነ ብዙሕ ተመኩሮታት እዩ ነይሩና። ንሕና ከም ተጋድሎ ሓርነት ኤርትራ ትዕዝብትታት ተመኩራት ነይሩና። ምኽንያቱ ወያነ፣ ህዝባዊ ወያነ ኣብቲ ሕድሕድ ውግእ ናትናን ናይ ህዝባዊ ግንባርን ጎኒ ናይ ህዝባዊ ግንባር ኮይኖም ንተጋድሎ ሓርነት ኤርትራ ምውቃዖም ናይ ብሓቂ ዓቢ ጌጋ እዩ ነይሩ፣ ዓቢ ስምብራት ከኣ እዩ ነይሩ ንዓና ኣብ ታሪኽ ናይ ህዝቢ ኤርትራን ናይ ህዝቢ ትግራይን። ወላ ከምኡ ይንበር ደኣ እምበር ምስቲ ድሒሩ ዝመጸ ናይ ህዝባዊ ግንባር ኣብ ኤርትራ ምዕባይን ምስፋሕን ናይ ሓባር ስትራቴጂ ኮይኑ ነቲ ናይ ሓባር ጸላኢ መንግስቱ ሃይለማርያም ፈጺምካ ካብ ምሉእ ኢትዮጵያ ይኹን ካብ ኤርትራ ምብርራሩ እቲ ናይ ሓባር ስትራቴጂ ዓቢ ግደ ተጻዊቱ እዩ ነይሩ። ናይ ሓባር ስትራቴጂ እውን ቀጻሊ ዝብል ሕልምታት እዩ ነይሩና ኣብ ዕብየት ናይ ኢትዮጵያን ናይ ኤርትራን። ኤርትራ ከም ሃገር፣ ኢትዮጵያ ከም ሃገር ማለት እዩ። ነዚ ንምዕባይ ከኣ እቲ ሆርን ኦፍ ኣፍሪካ ዝፍለጣ ዓድታት ማለት ኤርትራ፣ ኢትዮጵያ፣ ሱዳን፣ ጀቡቲ እዚአን ናይ ሓባር ብኢጋድ ዝፍለጥ ናይ ሓባር ተረድኦ፣ ናይ ሓባር ምትእስሳር ነይርወን እዩ። ከም ኮንፌደሬሽን ዓይነት ነፍሲ ወከፍ ልኡላዊ ኣለዎ፣ ግን ኣብ ዓበይቲ ነጥብታት ተሰማሚዕና ነርና። እቲ ነጥብታት ከኣ ኣብ ናይ ቁጠባዊ ብፍላይ ዕብየት ናይ ኩልና ኣብ ረብሓ ናይ ኩለን ሃገር ዝተመርኮሰ ምቅይያር ወይ ምትሕግጋዝ ክህሉ ዝብል ዓቢ ናይ ብሓቂ ውሳነ ወይ ርእይቶ እዩ ነይሩ። ናይ ብሓቂ ጽቡቕ ተስፋታት እዩ ነይሩ። ማለትሲ ብመንነት ኤርትራውያን ንኢትዮጵያ ከም ድላዮም ይኸዱ፣ ብመንነት ካብ ሱዳን ድዩ ካብ ኢትዮጵያ ንኤርትራ መጹ፣ ዳርጋ ከም ሓደ ሃገር ዝኾነ ይኹን ተንሽን ናይ ውግእ ድዩ ናይ ጽልኢ ዝኾነ ደምዲሙ እዩ ነይሩ እቲ ግዜ እቲ። እቲ ናይ 30 ዓመት ዝሓለፈ ብሃይለ ስላሴ ይኹን ብደርጊ ንሱ ዳርጋ ፋይል ተዓጽዩ፣ ሓድሽ መንፈስ ሓድሽ ህይወት ኢና ጀሚርና። ምስ ትግራይ ይኹን ምስ ህዝቢ ትግራይ ይኹን ምስ ብኢትዮጵያ ወላ ምስ ሱዳን፣ ምስ ሱዳን ዝኾነ ጽልኢ ይነበረና። ኣብ ከምዚ ኩነታት ተስፋታትን እንዳተጓዓዝና ከለና እቲ ሃንደበታዊ ኹናት ናይ ብምስምስ ናይ ባድመ ይለዓል። ጠንቂ ናይዚ ኹናት እዚ ክሳብ ሕጂ እቲ ናቱ ለቖዝ ንብሎ እቲ ናቱ ምስጢር ኣይተፈትሐን እዩ ዘሎ። ስጋዕ ሕጂ ወላ ኣነ ኣባል ባይቶ ክነሰይ ሕጂ ብዙሕ ነገር ትዕዝብታት ይረኣየና ኣሎ። በዚ ሕጂ ናይ ኣብዚ መወዳእታ ኢሳያስ ዝወሰዶ ስጉምትታት ናይ ዶብ ዘይምሕንጻጽ፣ ኣይከሰርናን ምባል፣ ኣፍ ልቡ እናወቕዐ ድልየተይ ፈጺመ ምባል፣ ምስቲ ኣብ ልዕሊ ህዝቢ ኤርትራ ወሪዱ ዘሎ ናይ ስቓይን ፋሕፋሕ መንእሰይን ፋሕፋሕ ምባል ክንሪኦ እንከለና፣ እቲ ኣጀማምራ ናይዚ ኹናት እዚ ዝተመደበን ትንኩልንኡ ብኣግኡ ዝተዳለወን ነይሩ እዩ ኣብ ምባል ክንበጽሕ ክኢልና ኣለና። ዋላ ኣብቲ መወዳእታ ኣይንብጻሕ ደሓን። ኦኬ። ስለዚ እቲ ናተይ ታሪኽ ከምዚ እንዳቐጸለ ከሎ፣ እቲ ብሓጺሩ እቲ ታሪኽ ህይወተይ ናይ ቃልሲ ክትቅጽል እንተደሊኻ ኣብዚኣ ደው ከብላ። ኦኬ። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን፣ ካብ ሎሚ 18 መስከረም 2001 ጀሚረን ንግዜኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ሓደ ኣዝዩ ሰፊሕ፣ መቸም ተስፋ ገብር ሓደ መዓልቲ መጽሓፍ ክትጽሕፎ። ስለዚ ኣነ እውን ከምኡ ኮይኑ ዝስምዓኒ ማለት እዩ። ብዝኾነ ክንድዚ ብዙሕ ታሪኽ ዘለካ፣ ነዊሕ እዋን ንእስነትካ ዝወዳእካሉ ግዜታት እዩ፣ ናትካን ናይ ብጾትካን እንተላይ ማለት እዩ ብዙሓት። ሕጂ ግን ቁሩብ ካብቲ ቀዳማይ ታሪኽ ከይወጻና ከለና ብዙሕ ኣካታዒ ዝኾነ ኣብ ሰውራ ኤርትራ ብዙሕ ፍጻመታት ኣሎ። ሕጂ እሱ ድማ ናብቲ ቀንዲ ነጥብና ንምምጻእ ክሕግዘና ኢለ ስለ ዝሓሰብኩ ናይ የሚን ምንቅስቓስ፣ ናይ መንካዕ ምንቅስቓስ፣ ውግእ ሓድሕድ፣ ከምኡውን ካልእ ብተፈላለዩ ነገራት፣ ኣብዚ ሕጂ ኣነ ክብሎ ዘይከኣልኩ ነገራት ኣለዉ። ሕጂ እዚ ተመክሮታት እዚ ንዓኻ ኣብ ህይወትካ ከመይ ኢኻ ትገልጾ? መጀመርያ እዚኣ ሕጽር ኣቢልካ መልሰለይ። እወ፣ ሕጂ ኣብቲ ዝገልጸልካ ዝነበርኩ፣ ኣነ ኣብ 1990 እየ ከይደ ናብ ህዝባዊ ግንባር። ህዝባዊ ሓይልታት ካብ ድምስረት ስጋዕ ናይ 1991 መጀመርታ ዝኸድኩሉ፣ ኣብ ውሽጢ ህዝባዊ ግንባር ዝተገብሩ ፍጻሜታት፣ ምዕባሌታት፣ ኣነ ከም ሰበይ ብማዕዶ ይሰምዖ እንተዘይኮይነ፣ እንታይ ተገይሩ ብንጹር ስለ ዘይፈልጦ ብዛዕባኡ ክዛረብ ኣይክእልን እየ ማለት እዩ። ኣብ ውሽጢ ህዝባዊ ግንባር ናይ መንካዕ ድዩ ናይ ካልእ ናይ ካልእ። ናይ ተጋድሎ ሓርነት ኤርትራ እንተኾይኑ፣ ካብ ትጅመር ትምስረት ተጋድሎ ሓርነት ኤርትራ ኣነ ኣባላ እየ፣ 63 ኢለካ፣ ዳርጋ ድሕሪ 2 ዓመት ናይ ጅግና ሓምድ እድሪስ ዓዋተ ምውጻእ ኣነ ወጽየ። ስለዚ ኩሉ እቲ ናይ ተጋድሎ ሓርነት ኤርትራ ዝተኻየደ ምዕባሌታት፣ ካብቲ ምጅማር ብረታዊ ቃልሲ 63 ክስጋብ 81 ተጋድሎ ሓርነት ኤርትራ ብምእታዋ ናብ ሱዳን ዝድምደም፣ እቲ ፖለቲካዊ ቃልሲ ድሓር ዝቕጽል፣ ክሳብ ሽዑ ኣብ ኩሉ ንጥፌታት ብሓላፍነት ነይረ ክብል ይኽእል። ኣብኡ ከለና ኣብ መንጎ ስለዚ እታ ናይ የሚን ዝበልካያ ውሽጢ ተጋድሎ ሓርነት ኤርትራ ዝተፈላለየ ዝንባሌታ ወይ ዝተፈላለየ ኣይዲዮሎጂታት ነይሩ እዩ። ኣብቲ ግዜ እቲ ኣብ ዓለም ሓርነታዊ ምንቅስቓስ ሰፊሕ ነይሩ። ዓለም ኣብ ክልተ እያ ተመቒላ ነይራ። ማለት እቲ ኢምፔሪያሊዝም፣ ካፒታሊዝም፣ ዚዮኒዝም ንብሎ ዝነበርና ንሕና፣ እቲ ካልእ ደንበ ኸኣ እቲ ሶሻሊዝም ብመሪሕነት ናይ ሶቭየት ዝነበረ፣ እቲ ኩሉ ምንቅስቓስ ሓርነት ኣብ ዓለም ዝነበረ ኸኣ ምስቲ ሶሻሊዝም ይተኣሳሰርን ይሕገዝን ስለ ዝነበረ፣ ኣብቲ ግዜ እዚ ዝለዓሉ ዝነበሩ ጭርሖታት እንተኾይኑ፣ ናይ ሌኒን፣ ናይ ማርክስ፣ ናይ ኣንግለስ፣ ናይ ማው፣ ናይ ኣንዋር፣ ናይ ዝተፈላለዩ ገስገስቲ ዝበሃሉ መጻሕፍቲ፣ ነዚኦም ኣብቲ ናይ ሓርነታዊ ምንቅስቓስ ናህና ጽልዋ ክህልዎም እውን ባህርያዊ እዩ ነይሩ። ከምኡ እውን ናይ ሙስሊም ብራዘርስ፣ እኽዋን ኣልሙስሊሚን ዝበሃሉ ብዓለም ብሰፊሕ ምንቅስቓስ ነይርዎም። ካብ ካይሮ ጀሚርካ፣ ካብ ምስሪ፣ ኣብ ኩሉ ናይዚ ሃገራት ኣዕራብ፣ ከምኡ እውን ናይ ባዕሲን ዝበሃሉ፣ ትንሳኤ ማለት እዩ። ትንሳኤ ናይ ዒራቕ፣ ናይ ሱርያ፣ እዚ እውን ብኡ እዮም ዝምርሑ ነይሮም። ወተሃደራዊ ታዕሊምን ፖለቲካዊ ትምህርትን ዝኸዱ ኤርትራውያን ስለ ዝነበሩና፣ ናቶም ጽልዋ እውን ዝነበሮም ኣብ ውሽጢ ነይሮምና እዮም። ስለዚ ዝተፈላለየ ኣይዲዮሎጂ ነይሩ ኣብቲ ቃልሲ ናህና ኣብ ተጋድሎ ሓርነት ኤርትራ። ይኹን እምበር ንሕና ኣብ ቀዳማይ ሃገራዊ ጉባኤና ሓደ ናይ ሓባር ግንባር ገይሩ ናብ ኩልና ዝኣሳስረና ንነዊሕ ናይ ሓጺርን ናይ ነዊሕን ዝጠመተ ፖለቲካዊ ፕሮግራም ስለ ዘጽደቕና፣ ኩልና በዚ ፖለቲካ ብዝተፈላለየ ዝንባሌታትን ኣይዲዮሎጂን ዘለና ብኡ ተቐይድና ክንከይድ ስለ ተሰማማዕና፣ ብሓደ መሪሕነት፣ ፖለቲካዊ መሪሕነት ስለ ተሰማማዕና፣ እቲ ጉዕዞ ቃልስና ብኡ እዩ ቀጺሉ። ስለዚ ኣብ መንጎ ዝረኣዩ ዝነበሩ ናይ የሚን ይኹን ናይ ካልእ ኣብ ተጋድሎ ሓርነት ኤርትራ ብዙሕ ናይ መቕተልቲ ናይ ገለ ኣይተራእየን። ገለ ናይ ተኣስሩ ነይሮም። ምኽንያቱ ካብቲ ፖለቲካዊ ፕሮግራም ደጽነቕናዮ ወጺኦም ናይ በይኖም ምንቅስቓስ እንድሕር ገይሮም፣ ገለ ገለ ሰባት ውሑዳት እዮም ተኣስሩ ነይሮም። ካብኡ ዝዓብዩ ዓቢ ጸገም ዘምጻልና ግን ኣይነበረን ክብል ይኽእል። ሕራይ፣ ግን ብዙሕ እዋን ኣብ ታሪኽኩም ወይ ክትከላኸለሉ ይከኣልኩምን ወይ ከኣ ከምኡ እውን ክኸውን ይኽእል እዩ። ምኽንያቱም እቲ ክትነግረኒ ከለኻ በቲ ሓደ እቲ ተጋድሎ ሓርነት ኤርትራ ኣዝዩ ሰፊሕ ውድብ እዩ ነይሩ፣ ብዙሕ ክፍልታት ነይርዎ፣ ኣብቲ ሕብረተሰብ እውን ተቐባልነት ዝነበሮ ይመስለኒ። ግን እቲ መሪሕነት ከምኡ ነይሩ ድዩ ብሓፈሽኡ? ማለት ብዙሕ ግዜ ዝኾነ ሰብ ነቲ መሪሕነት ይወቕሶ እዩ፣ ወላ ይወቕሶ ጥራይ ዘይኮነስ ይኹንኖ እዩ። ከመይ መልስኻ? እወ፣ ማለትሲ መምዘኒ ናይ ሓደ ውድብ ይኹን ናይ ሓደ ሃገር ከመይ ገይሩ እታ ሃገር መራሕቱ ይመርጽ እዩ። መራሕቱ ምስ መጸ ኸኣ ከመይ ገይሩ ይከታተሎም ነቶም ዝመረጾም መራሕቲ? ከመይ ገይሩ እቲ ኣብ መሪሕነት ዘሎ ከዓ ተዋህቦ ሓላፍነት በቲ ህዝብን ሃገርን ዝደልዮ ክመርሕ ይኽእል። እዚአን እየን ተን ቀንዲ ተኣሳሰራ መስለኒ። ግን ኣብ ተጋድሎ ሓርነት ኤርትራ ጀመርቲ ስለ ዝነበርና እሞ እቲ ሕብረተሰብና እውን ዝለዓለ ናይ ፖለቲካዊ ንቕሓት ተማሂሩ እዩ ነይርዎ እዩ ክንብል ኣይንኽእልን። እቲ ናይ ሃገር ጽንዓት እምነት ኣብቲ ሃገር ተዘይኮይኑ እቶም ፖለቲካዊ እንታይ ዓይነት በየናይ መንገዲ ክትግበሩ እቲ ዝሓሸ መንገዲ ትወስድ ኣብዚኦም ዝለዓለ ንቕሓት ነይሩና ክንብል ኣይንኽእልን። ናይ ቃልሲ ጉዳይ ስለ ዝኾነ ግን ነብስና እንዳማዕበልና ነቶም ዳኣመልናሎም ኣብ ህዝብና ንኸስፋሕፍሑ እንዳተቓለስና ኢና ንኸይድ ነርና። ግን ኣብ ካልኣይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ድሕሪ እቲ ካልኣይ መሪሕነት ሰውራዊ ባይቶ ምርጫ ዝተገብረ እቲ ኣብ ተጋድሎ ሓርነት ኤርትራ ዝነበረ መሪሕነት ነቲ ሓድሽ ኩነታት ክገጥሞ ኣይበቕዖን ክብል ይኽእል። እቲ ሓድሽ ኩነታት እንታይ እዩ? ኣብ 74 75 ተጋድሎ ሓርነት ኤርትራ ካብ 3 4 ሽሕ ናብ 30 40 ሽሕ ሓይሊ ማዕቢሉ ማለት እዩ፣ ሰፊሑ ሰራዊት። እቲ ቦታ እውን 30 40 ሰራዊት ምስ ወነነ ተጋድሎ ሓርነት ኤርትራ ናቱ ደጀናት እውን ኣስፋሕፊሑ ማለት እዩ። ኣብ ህዝቢ ሓይሉ ናቱ ደጀናት መስሪቱ ጸላኢ ደፊሩ ክኣትዎ ዘይክእል እውን ገይሩ ማለት እዩ። ስለዚ እዚ ሓድሽ ምዕባለ እዚ ብዝሒ ናይ ሰራዊት፣ ብዝሒ ናይ ቦታ ምስፍሕፋሕ እሞ ብዞም ዝመፁ ብዙሓት ዝተማህሩ ናይ ዩኒቨርሲቲ ድዮም ናይ ካልኣይ ደረጃ ድዮም መማህራን ዝተፈላለየ ዓቕሚ ሰብ ናብ ውድብ ዝተሓወሰ ነዚ ኩሉ ማኔጅ ክትገብሮ ከተመሓድሮ ከምቲ ዝድለ ኣብ ሓያል መሪሕነት ክትወስዶ እቲ ብቕዓት ከምቲ ዝድለ ኣይነበረን። ስለ ዘይነበረ እዚ ብቕዓት ናይቲ መሪሕነት እዚ ምስቲ ኩሉ ብዝሒ ናይ ሰራዊት ሕድሕድ ውግእ ምስ ተገብረ ተጋድሎ ሓርነት ኤርትራ ተሳዒራ ጠቕሊልና ምስቲ ኩሉ ብዝሕና ንሱዳን ክንኣቱ ዝተገደድና ምኽንያት እዚ ትብሎ ዘለኻ ብቕዓት ናይ መሪሕነት ዘይምንባር እየ ዝብሎ ኣነ። ካልእ መግለጺ የብሉ። እሞ ስለዚ ንስኻ ናብቲ እዋን እቲ መሪሕነት ነርካ እንድያ? ሓደ ካብቲ ሓላፍነት ዝስከም ኣነ እየ። ሕራይ። እወ፣ ግን ኣብቲ መሪሕነት ክብለካ ከለኹ ኣነ ኣብቲ ፈጻሚ ኣካል ኣብቲ ሰውራዊ ባይቶ ኣይነበርኩን። ስለ ዘይነበርኩ ይኮንኩን ሓላፍነት ይስከም እየ በቲ ታሪኻዊ መጻጻኣይን ናይ 63 ተጋዳላይ፣ ወላ ድሕሪ ካልኣይ ሃገራዊ ጉባኤ ኣብቲ መሪሕነት ናይ ምምጻእ ዕድል ኣይርከብ፣ ግን እቲ ሓላፍነት ከም ሰብ ይስከሞ እየ። ስለዚ እሱ እየ ድብል መግለጺ ናተይ ንሱ እየ ዝብለካ ዝኽእል። ኦራ፣ ብቐንዱ እውን ከም ሓቂ ናይ ሎም መዓልቲ ዘተና ብቐንዱ ናብቲ ድሕሪት ተመልሰ ታሪኽ ኣይኮነን፣ ንቕድሚት ድኸደ እዩ። እሞ ሓደ ዝላ ከዝለካ ሕጂ እሱ ኸዓ እንታይ እዩ? ድሕሪ ናጽነት ኤርትራ፣ ወላ ካብ ተጋድሎ ሓርነት ኤርትራ ምጻእ፣ ቀልጢፍካ ካብቶም ሓላፍነት ዝነበሮም ኢኻ ማለተይ፣ ኣመሓዳሪ ተወለድካላ ከተማ መንደፍራ ኮይንካ፣ ስዒብካ ዓዲ ቀይሕ ኮይንካ፣ ከምኡ እናበልካ ናብተን ናይ ዞባ ደቡብ ከተማታት በጺሕካ ኢኻ ማለት እዩ። ስለዚ ብዝሒ ህዝቢ ዘለዎ ዓድታት ትፈልጦ ተወለድካሉ ከባቢ ምስ ምዃኑ፣ በቲ ሓደ ሸነኽ፣ በቲ ሓደ ሸነኽ ግን ሓደ ሕቶ ኣለኒ። እሱ ኸዓ እንታይ እዩ? ዘተ ትገብሩ ነርኩም ኢኹም ካብ ሱዳን እንዳኣተኹም ምስ በዓል ኢሳያስ። ስለዚ ምስ ኢሳያስ ቁሩብ ቅርበትኩም ከመይ ነይሩ? ወል ኣነ ቅድሚ ሕጂ ብዙሕ ግዜ ገሊጸ እዮ። ኢሳያስ ኣበይናይ ግዜ ተፈልዩ፣ ኣበይናይ ኩነታት ካባና ኸይዱ፣ ብሰፊሑ ገሊጸ እዮ። ኣብቲ ኢንተርነት ኣሎ፣ ብዙሕ ሰብ ሰሚዕዎ እዩ። ካብ 1970 መወዳእታ ናይ 70 ኢሳያስ ካብ ተጋድሎ ሓርነት ኤርትራ ተፈልዩ ምስ ከደ፣ ብድሕሪኡ ዝኾነ ይኹን ርክብ ኣይነበረናን። ብጀካ እቲ ኣብ 87፣ ኣብ 87 ክልተ ግዜ ከይደ ኣነ ንተጋድሎ ሓርነት ኤርትራ ወኪለ ንሳሕል ዘተ ክንገብር ተዓንተ ወይ ጠቐስክዎ። ካልኣይ እውን ህዝባዊ ግንባር መበል 25 ዓመት ምጅማር ብረታዊ ቃልሲ ኢዮቤልዩ ሰፊሕ ጽምብል ገይሮም ነይሮም ኣብ ሳሕል። ከባቢ 30,000 ዝኸውን ህዝቢ ካብ ወጻእን ሰራዊትን ደገን ተሳተፍዎ። ኣብዚ ጽምብል እዚ እውን ንተጋድሎ ሓርነት ኤርትራ ወኪለ መደረ ገይረ፣ ድሕሪኡ ንሓደ ክልተ ሰሙን ይኸውን ኣብኡ ጸኒሐ ምስቲ ፖለቲካዊ መሪሕነት ናይ ህዝባዊ ግንባር። ኣነ ካብቶም ጀመርቲ ሰውራ ብምዃነይ፣ ኩሎም እቶም ኣብ ፖለቲካዊ ቤት ጽሕፈት ዝነበሩ ብኣካል እፈልጦም እየ። ሮመዳን እፈልጦ፣ ኢሳያስ፣ ዳርጋ መብዛሕትኦም እቶም ኣብ መሪሕነት ዝነበሩ እፈልጦም ነይረ። ምኽንያቱ ቅድሚ ምፍንጫሎም ተጋድሎ ሓርነት ኤርትራ ስለ ዝነበሩ። ምስ ኢሳያስ እዚ እንተዘይኮይኑ ካልእ ዝኾነ ይኹን ተረኸብናሉ ኣይነበረን። ተረኸብናሉ እንተኾይኑ ኣብ ኣስመራ ምስ ኣተና፣ ሽዑ ድሕሪ እቲ ናጽነት ኣኼባ ጌርና፣ ብሰፊሑ እቲ ኩነታት ተማይጥናሉ፣ ንሕና እውን ዓጊብና። ድሕሪኡ እቲ መደብ ናተይ ተዋሂብኒ፣ እቲ ዓንተወይ ዝገለጽክዎ ማለት እዩ። ስለዚ እቲ ዘተታት ብዛዕባ ናይ ክልቲኡ ውድብ እንተኾይኑ ብዙሕ ዘተታት እዮም ተኻይዶም። ኣብ 67፣ ኣብ 67፣ ነይ፣ ኣብ 74 ዳ፣ 74፣ 73፣ 74 ብመንግስቲ የመን፣ የመን ዴሞክራቲክ ብማእከልነት ናቶም ንክልቲኡ ውድብ ናይ ተጋድሎ ሓርነት ኤርትራን ክልቲኡ ከኣ ሰልፊ ነይርዎ እዩ። ነዚ ክልቲኡ ሰልፊ ገስጋሲ ሰልፊ ኢና እንብሎ ከራኽብዎ፣ ብኡ ኣቢሉ ከኣ እቲ ክልቲኡ ውድብ ኣብ ሓደ ክመጽእ ብዙሕ ጻዕርታት ኣካይዶም። ናይ ክልተ ሰሙን ኣኼባ ጌርና። ኣነ ኣብኡ ሓደ ካብቶም ኣብኡ ዝነበርኩ እየ። ኣብኡ ኢሳያስ ነይሩ፣ ረመዳን ነይሩ፣ ድሩዕ ወይ ሳልሳይ ነይርዎም፣ ሕጂ ኣይዝክሮምን። ንሕና እውን ሕሩይ ነይሩ፣ ኣነ ነይረ፣ ሳልሕያይ ነይሩ፣ መሓመድ ዑመር የሕያ ኣሎ ኣብ ሱዳን፣ ነይርና ኣብቲ ኣኼባቲ ማለት እዩ ሓንሳብ። ድሕሪኡ እቲ ስምምዕ ዝተገበርናዮ ግን ክልቴና ጉባኤ ክንገብር ኣብ 75 ኣብ ሓደ ክንመጽእ ተሰማማዕናሉ። እዚ ኣይከደን። በንጻሩ ማዕቢሉ ኣብ 79፣ 80 ኣብ ሕድሕድ ኲናት ኣቲና ማለት እዩ። ስለዚ እቲ ጻዕርታት ኣብ ሊብያ ነይሩ፣ ኣብ ሱዳን ነይሩ፣ ኣብ ባርካ መጺኦም ብዙሕ ፈተነታት እዩ። እቲ ናይ ሓድነት ክልተ ውድብ ኣብ ሓደ ናይ ምምጻእ ብዙሕ ቃልሲ እዩ ተኻይዱ። ግን ኣብ ዓወት ክንበጽሓሉ ኣይከኣልናን። ናይ መን እዩ ጸገም? ናይ ክልቴና። ከመይ? ክንዕወት ኣይከኣልናን። ጸገምና ናይ ክልቴና እዩ። እወ፣ ማለትሲ፣ ሕድገታት ክትገብሩ ይከኣልኩምን ማለት እዩ። ንባዕሉ እቲ ሕራይ ክንራኸብ ኢልካ ምራኻብ ሓደ ስጉምቲ ንቕድሜት እዩ ነይሩ። እታ ናይ መወዳእታ ስምምዕ ግን እታ ምትእምማን ትበሃል ስለ ዘይነበረት፣ እንታይ እየ ዝብል፣ ኣብ ውሽጢ ህዝባዊ ግንባር ሓድነት ዘይደልዩ ነይሮም፣ ኣብ ውሽጢ ተጋድሎ ሓርነት ኤርትራ ሓድነት ዘይደልዩ እውን ነይሮምና እዮም፣ ዓንቀፍቲ። ከምኡ ስለ ዝኾነ እዩ እቲ ናይ ክልቴና ኣብ ሓደ ክንጥርነፍ ዘይከኣልና እየ ዝብል። ኣነ ንሓደ ውድብ ሓላፍነት ክሰክሞ ኣይደልን እየ። ኣነ ናትና እውን ሕፅረት ነይሩና እዩ፣ ኣነ ድፈልጦ። ሕራይ፣ ብዛዕባ እተን ምስጢራውያን ክልተ ሰልፍታት ኣልዒልካ ነርካ እሞ፣ ብዙሕ ሰብ ኣይርድኦን እዩ ማለተይ፣ ብዛዕባ እዘን ሰልፍታት። ኦኬ፣ ናይ ህዝባዊ ግንባር ድሒሩ ወላ ከምዚ ብዛዕባ ምስጢራዊ ሰልፊ መጽሓፍ ከይተረፈ ወፂኡ ኣሎ። ሕጂ፣ ብዛዕባ ናይ ተጋድሎ ሓርነት ኤርትራ ዝነበረ ግን እቲ ምስጢራዊ ሰልፊ ኣይዝረብን። እንታይ እዩ ዝገብር? እንታይ እዩ ስርሑ ነይሩ? ስለምንታይ ምስጢራዊ ሰልፊ ነይሩ? ኣብቲ ግዜ እቲ ኢለካ እኮ ኣነ እቲ ናይ ገስግስና ሙሉእ ዓለም ተዘርጊሑ ስለ ዝነበረ ብዙሓት ሰባት ገስገስቲ ኢና። እቲ ገስጋሲ እንታይ ማለት እዩ? ንሓፋሽ ህዝቢ እቲ ደርባዊ ኣልቦ ዝብል ኣተሓሳስባ ማለት ሲ ብኡ ክትከይድ ጽልዋ ናይቲ ዝጸሓፍ ነበር መጻሕፍቲ ብኸምኡ ዳሕራይ ቻይና ዝኸዱ ነይሮም፣ ናብ ቻይና ዝተማህሩ፣ ኩባ ዝኸዱ ነይሮም፣ ናብ ኩባ ዝተማህሩ፣ ሶቪየት ዝተማህሩ ነይሮም። እና ሕጂ እዚ ቲዮሪታት እዚ ማለት ስነ ሓሳብ እዚ ሒዞም ክመፁ እዚ ክኸውን ኣለዎ ክብል ኣብ መወዳእታ ግን ዳርጋ መብዛሕትና እቲ ሌበር ናይ ሰራሕተኛታት ሰልፊ ኢና ኢልናዮ፣ ሌበር ፓርቲ። ከምቲ ናይ ሶቪየት፣ እቶም ሌበር ዝተዓወቱ ንሕና እውን እቲ ንኹሉ ንሃገር ክመርሕ ዝኽእል እቲ ሰራሕተኛ እዩ ዝብል። ሰራሕተኛ ምስ ሓረስቶት፣ ምስ ደቂ ኣንስትዮ መንእሰይ ልፍንቲ ገይሩ ንሱ እዩ እቲ ናይ መንግስቲ መራሒ ክኸውን ዝግብኦ ዝብል ኣተሓሳስባ እዩ። እንታይ ማለት እዩ? ነቶም መዝመዝትን ዓበይቲ ነጋዶን ንዕኦም ከም ድላዮም ክምዝምዙ ዕድል ዘይምሃቦም ማለት እዩ። እዚ ቲዮሪ እቲ ኣብቲ ግዜ እቲ ነይሩ፣ ሕጂ ዓለምና የለን። ሶቪየት ዝበሃል ወይ እዚ ቲዮሪታት ዝበሃል የለን። ዓለም ኣብ ካሊእ እያ ዘላ። ኣብቲ ግዜ እቲ ግን ንዓለም ዝገዝኣ ዝነበረ፣ ብፍላይ ነቲ ንሕና ንኣምነሉ ወገን ከምኡ እዩ ነይሩ። ስለዚ ከምኡ ክንገብር ሲ ባህርያዊ እዩ። ግን እቲ ናይ ተጋድሎ ሓርነት ኤርትራ ብጣዕሚ ምስጢራዊ እዩ ነይሩ። ካልኣይ ነገር ነዊሕ ኣይከደን። ነዊሕ ኣይከደን። ምኽንያቱ ብመሰረቱ ኣብ ዲያሌክቲክ ዝኣምን፣ ትርጉም ናይቲ ኮሙኒዝም ዝኣምን ሓደ ኣይነበረናን ክብል ይኽእል። ካባይ ጀሚርካ ኣብ ኣምላኽ ኣብ ረቢ ዝኣምን እየ ኣነ። ግን ከምኡ እናኣመንኩ እውን ወላ እቲ ምስልምና ማዕርነት ናይ ወዲ ሰብ እዩ ዝብል እቲ ምስልምና እውን። ሕጂ እቲ ማዕርነት ናይ ሃገር ዝብል ካብኡ ተበጊስና እውን ንዑ ተቐቢልና፣ ግን ኣይከደን። ስለ ዘይከደ እዩ እቲ ታሪኽ ናቱ ዳርጋ ብዙሕ ኣይቀጸለን ማለት እዩ። ሓጺር እዋን እዩ። ሕራይ። ብዙሕ ተመክሮታት ሒዝኩም ሓሊፍኩም፣ ድሕሪ 90 ዓመተ ምህረት እውን ቅልጡፍ ስለ ዝነበረት ወታደራዊ ኩነታት ኣብ ኤርትራ፣ 91 ናጽነት ኤርትራ ምስ ኮነ፣ ድሮ ንስኻ ኣካል ናይቲ ናይ ኢሳያስ ግዝያዊ መንግስቲ ኮይንካ ኢኻ ቀጺልካ። ንስኻ ጥራይ ዘይኮንካ ብዙሓት ከም ዝበልካዮም ዘምህረት ዮሃንስ፣ ዶክተር ገርጊስ፣ ዓፈሮም ተወልደ፣ ካልኦት እውን ዝኣመሰሉ ብዙሓት። ሕጂ ኣብዚ ኩነታት እዚ ርኢና፣ ናብ 94 ክወስደካ፣ ናብቲ ሳልሳይ ጉባኤ ህዝባዊ ግንባር ሓርነት ኤርትራን ቀዳማይ ወይ ከዓ ራብዓይ፣ እንታይ ኢልኩም ዘሎ፣ ቀዳማይ ምስረታ ናይ ህግደፍ ከዓኒ በዓል እዩ ዝኸውን ዘሎ። ሕጂ ኣብዚ ከመይ ኢልካ ኢኻ ኣቲኻ? ማለት ይገርም እዩ። ማለት ከመይ ንዓይ ገሪሙኒ መስለካ? ሓደ ነዊሕ እዋን መቀናቐንቲ ናይ በዓል ኢሳያስ ኮንኩም ክትከዱ ጸኒሕኩም፣ ደሓር ተኣኪብኩም። ሕጂ እንታይ መጺኡ ኣሎ ይመስለካ? እቲ መሪሕነት ሲ ንሓድሕዱ ተደልዩ ይበኣስ፣ ተደልዩ ይፋቐር፣ እቲ ኣብ ታሕቲ ዝነበረ ሰራዊት ግን ጸገም ዝነበሮ ይመስለኒ። እሞ ከመይ ኢልካ ኢኻ ኣብዚ ኣቲኻ? ወል ኣነ ከምቲ ዝበልኩኻ ካብቶም ጀመርቲ ሰውራ እየ። እወ። መብዛሕትኦም ነቶም ናይ ህዝባዊ ግንባር ካብ በዓል ኢሳያስ ጀሚርካ ኣነ ወዲበዮም ተቐቢለዮም። ኣነ ወልደ ዳዊት ስዩም፣ ጽሒፈ እየ ነይረ። ኣነ ኣብ 65 ነስመራ ኣቲና፣ እሶም ተምሃሮ ንሕና ተጋዳልቲ ኢና ኣቲናዮም። እዚ ሓለፋታት እዚ ነይርና። ኣነ ኣብ ቅድሚኦም ተጋደልኩ እየ ኣነ። ምስቲ ናተይ መጀመርታ ከም ፖለቲካዊ ኮሚሽነር ንከበሳ ሓማሴን ሰራይ ኣከለጉዛይ ሓላፊኡ ብምንባረይ ምስ ብዙሓት ተምሃሮ ደውጻእክዎም ካብ ሜዳ ተጋደልቲ ዝኾኑ ብዙሕ ኣነ ባዕለይ ጎስጒሰ ደውጻእክዎም ብዙሓት እዮም ነይሮም። ካብኦም ብዙሓት ተሰውኡ ኣለዉ። ኣብ ብዙሕ ኣጋጣሚታት ገሊጸ እየ። ስለዚ ነቲ ሰውራ ኣነ ሓድሽ ኣይኮንኩን፣ ወላ ነቲ ፖለቲካዊ መሪሕነት ናይ ህዝባዊ ግንባር ኣነ ሓድሽ ኣይኮንኩን። ቅድሚኦም ደሰለፍክዎም ስለ ዝኾንኩ ኣየኦም እየ ነይረ ክብል ይኽእል። ስለዚ እቲ ስምምዕ ናይ መጀመርታ ኣነ ኣይኮንኩን። ቅድሜና ኣንተወይ ዝጠቐስክዎ ግዙፍ ክፋል ናይ ተጋድሎ ሓርነት ኤርትራ ብሳግም ዝፍለጥ ድሮ ከይዱ ናይ ሓባር ጉባኤ ገይሩ ስለ ዝነበረ፣ ንሕና እውን ኣብ ከምኡ ንምኻድ ነቶም ተሪፎም ዘለዉ ብጾትና ኣብ ሓደ ናይ ምምጻእ እዩ ነይሩ እቲ ጻዕርትና። ግን ጸላኢ ተባሪሩ ከይዱ፣ ኤርትራ ናጻ ኮይና፣ ሕጂ እቲ ስትራተጂና ተቐይሩ። ኣብ ምንታይ ኣቲና? ብረት ሒዝካ ምውጋእ የለን ሕጂ። ምስ ህዝብኻ ኮይንካ እቲ ምዕባለ ናይ ሃገር ምውሳድ ጥራሕ እዩ። ስለዚ ኣነ ኣብቲ ግዜ እቲ ኣብ መጀመርታ ናይ 91 ግዝያዊ ባይቶ ናይ ኤርትራ ነቲ ፕሮክላሜሽን ዝመስል ነቲ ሕግታት ከቕውም ዝኽእል ተመሪጹ ነይሩ፣ ተመሪጾም ነይሮም። ካብቶም ዓበይቲ መራሕቲ ናይ ሰውራ ሓደ ካብኦም ኣብቲ ግዝያዊ ባይቶ ነይረ ኣነ፣ ግዝያዊ ባይቶ ቅድሚ ናይ 94 ማለት እዩ። እዚ እውን ነይሩ ጸኒሕኒ እዩ ኣነ። ስለዚ ኣብ ጉባኤ ምስ ኣተና ምስቲ ታሪኸይን ተመክሮይን ዝተኣሳሰረ ምረጹኒ ኣይበልኩን ኣነ። ኣይደልን ክምረጽ እውን ኢለ ነይረ። ምኽንያቱ ንብዙሕ ምኽንያታት ኣነ ግምት ኣትየ ናይ ተጋድሎ ሓርነት ኣባል ስለ ዝነበሩ ብዙሕ ሽግር ከጋጥመኒ እዩ ዝብል ሓሳብ ገይረ ኣብቲ ምራጭ እውን ክኣቱ ኣይደለኹን ነይረ። ግን ዝኾነ ይኹን ዝተሓጽየ ሰብ ናይ ምስሓብ መሰል የብሉን ኢሉ ስለ ዝተወሰነ እቶም ድሓጸዩኒ ሓጽዮምኒ፣ እቲ ጉባኤ ከኣ ኣብ ዝለዓለ ቮት ሂቡ መሪጽኒ። እቲ ምኽንያት ግን ኣነ ነቲ ሰውራ ሓድሽ ስለ ዘይኮንኩ፣ ካብቶም ሰውራ ዝመስረትኩ ብዙሕ ኣፍልጦን ድፈልጦምን ዝፈልጡንን ስለ ዝነበሩ፣ እዚ ሓለፋታት ነይርኒ፣ እዚ ጸጋታት እዚ ስለ ዝነበረኒ ጥራሕ እዩ። ሕራይ፣ ብሓቂ ህግደፍ ማለት ንሓድሽ መጻኢት ኤርትራ መሰጋገሪ ዝኸውን ግንባር ክኸውን ተመስሪቱ ድዩ ኢልካ ትኣምን ዲኻ? ማለት ብዙሕ ሰብ ኣይኣምን እዩ። ሃታ ሃታ ተመስረተ ምንቅስቃስ እዮም ዝብሎ፣ ከምኡውን ንኣብነት ከምቶም ገዳይም ዝነበሩ ኣዝዮም ንኢሳያስ እውን ክብድህዎ ዝኽእሉ ዝነበሩ ሰባት ወይ ብዙሕ ምስጢራት ብዛዕባኡ ዝፈልጡ ዝነበሩ ከም በዓል ረመዳን ሓመድ ኑር ወሲኽካ ገለ እውን ተኣለይሉ ስለ ዝነበረ፣ ከመይ ኢኻ ትሪኦ ንስኻ ንህግደፍ? ህግደፍ ማለት እኮ መቐጸልታ ናይ ተጋድሎ ሓርነት ኤርትራ እዩ። መቐጸልታ ናይ ተጋድሎ፣ እቶም ህዝባዊ ሓይልታት ዝመስረቱ ኣባላት ናይ ተጋድሎ ሓርነት ኤርትራ ጥራሕ ዘይኮኑሲ፣ በዓል ሮሞዳን፣ በዓል ዑማሮ፣ ሽም ውድብ ተጋድሎ ሓርነት ኤርትራ ዝብል ሽም ኣብ ካይሮ ዝመስረቱ ንሳቶም እዮም ነይሮም። ዑስማን ሳልሕ ሰበ ካብቶም መስረትቲ ናይ 63 ናይ ተጋድሎ ሓርነት ኤርትራ እዩ ነይሩ። በዓል ጣሃ መሓመድ ኑር፣ እቶም ህዝባዊ ሓይልታት ዝመስረቱ ላዕለዎት ሓለፍቲ ናይ ተጋድሎ ሓርነት ኤርትራ እዮም ነይሮም። ቀጺሎም ካብ ህዝባዊ ሓይልታት ህዝባዊ ግንባር ተቐይሮም። ቀጺሉ 94 ህግደፍ ኮይኑ። እዚ ቃልሲ ካብ ፖለቲካዊ ቃልሲ ናይ ህዝቢ ኤርትራ፣ ምጅማር ብረታዊ ቃልሲ ናይ ሓምድ ዓዋተ፣ ክሳብ እቲ ምፍላይ ኣብ 1970 ናይ ህዝባዊ ሓይልታት፣ ኣብ 1981 ናይ ተጋድሎ ሓርነት ኤርትራ ኣብ ሱዳን ምእታው ምድምዳም፣ ከምኡ ኢሉ ቀጺሉ እቲ ናጽነት ንጸላኢ ምብራር ዝኸደ ቃልሲ መቐጸልታ ናይቲ ፖለቲካዊ ቃልስን ክስጋዕ ኣብ ናጽነት ተኣሳሰረ እዩ። ካብኡ ነጻጺልካ ዝረአ ኣይኮነን። ስለዚ ኣብዚ ግዜ እዚ ዘሎን እቲ ሽዑ ዝነበረ ህግደፍ ክቐውም ከሎ ነተን ዓንተወይ ዝጠቐሱልካ ኣርባዕተ ዓበይቲ ነጥብታት ሒዙ እዩ ሓላፍነት ወሲዱ። ስለ ዝኾነ እቶም ሓላፍነት ዝወሰድና ኣና ኣካል ናቶም ሓጋጋ ኣካል ባይቶ ማለት እዩ። ልዕሊ ኩሉ ናይ ሃገር ባይቶ እዩ ሓጋጋ ኣካል ስለ ዝኾነ። ሓጋጊ፣ ፈጻሚ፣ ፈራዲ ሰለስተ ዓበይቲ ጽፍሕታት እዩ ዘለዎ ዝኾነ ሃገር። ስለዚ እቲ ባይቶ እዘን ሓላፍነት እዚአን ወሲዱ። ንዕአን ንምትግባር ከኣ እዩ እቲ ዳሕራይ ዝመጸ፣ ክንመጾ እንድሕር ኮይንና ናይ ምእሳር ድዩ ናይ G15 ናይቲ ኩሉ ዝተረኽበ ነቲ ንስኻ ትጠቕሶ ዘለኻ ታሪኻዊ መጻጽዓ ቃልሲ ሓላፍነት ዝወሰዱ ሰባት እዮም። እቲ ጉዳይ ኣይገደፍዎን ኣይረስዕዎን፣ ምእንትኡ ዝተሰውኡን ዝተኣስሩን ከኣ እሱ እዩ እቲ ምኽንያት እየ ክብሎ ዝኽእል ኣነ። ከምዚ እየ ድብሎ ኣለኹ። ኢሳያስ ቃል ብቓሉ እዚ መሪሕነት መሽምሽ ኢልዎ፣ ብሓድሽ ወለዶ ክትካእ ኣለዎ ኢልዎ። ነዞም ትብሎም ዘለኻ ማለት ብኻልእ ቋንቋ ንመብዛሕትኦም ኣልጊስዎም። ስለ ዝኾነ ድማ ኣነ ድብለካ ዘለኹ ሕጂ ህግደፍሲ ኣቃውምኡ ማለት ብመጽናዕቲ ድዩ ተኻይዱ? ንስኻትኩም ተሳቲፍኩሞ ነይርኩም ዲኹም? ወላ ኩነታቱ ቻርተራቱ ብምሉኡ ሒዙ ንክወጽእሲ ኣብ መንጎኹምሲ ዘተ ተኻይድሉ ድዩ ማለት እየ? ደግመልካ ኣለኹ እኮ ኣብ ህዝባዊ ግንባር ኣብ ተጋድሎ ሓርነት ኤርትራ ኣብ 65 ጉባኤ ኣብ ከሰላ ተገይሩ፣ ወተሃደራዊ ጉባኤ ጌርና ኣብ ኣዶብሓ፣ ቀዳማይ ሃገራዊ ጉባኤ ኣብ ሜዳ ተገይሩ 1971 ወርሒ 10፣ ካልኣይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ኣብ 75 ተገይሩ፣ ሳልሳይ ሃገራዊ ጉባኤ ኣብ ሱዳን ምስ ኣተና ድሕሪ 81። እዚ ኩሉ ጉባኤታት ጉባኤ ዝግበር ዝነበረ ከመይ ጌርካ እቲ ሰውራ ተዕውቶ እዩ። ኣብ ህዝባዊ ግንባር እውን ልክዕ ቀዳማይ ጉባኤ ናይ ህዝባዊ ግንባር ናይ ህዝባዊ ሓይልታት፣ ካልኣይ ጉባኤ ናይ ህዝባዊ ሓይልታት፣ ሳልሳይ ጉባኤ እዚ ኣብ ናቕፋ ዝገበርናዮ ናይ ህግደፍ ዝብል ሽም ዝሃብናዮ ማለት እዩ። ክሳብዚ እቲ ቃልሲ ዝተኣሳሰረ እዩ ይኸይድ መጺኡ። እቶም ውሳነታት ተወሰኑ ከኣ እቶም ንሕና ተቃለስናሎም ቅዋማዊ ሃገር ክኸውን። ቅዋማዊ ሃገር ክንብል ከለና ህዝቢ ባዕሉ ዝመረጾም ሕግታትን ናቱ ዕግበታትን ረብሓታትን ዘለዎም ክጸድቁ፣ ህዝቢ ተቃሊሱ ብኣካል ተሳቲፉ ከኣ ነቲ ምዕባለ ናይ ሃገር በዓል ኤርትራ ምዕብልቲ ምልጽግትን ክገብራ ናቱ ሓላፍነት ክወስድ ህዝቢ እቲ ውሳነ። ስለዚ እቲ መሪሕነት ነዘን ሓላፍነት እዚአን እየን ወሲደን፣ ኢሳያስ ንበይኑ ኣይኮነን። እቶም 75 ናይ ማእከላይ ሽማግለ፣ እቶም 75 ካብ ህዝቢ ናይ ኣባላት ባይቶ እኩብ ድምር ናይ ክልቲኦም ሓጋጊ ኣካል ዝበሃል ሓላፍነት ወሲዱ። ሕራይ፣ ጽቡቕ። እምበኣር እቲ ግንባር እንተ ስኻትኩም መስሪትኩሞ ኮይንኩም፣ ካብታ ተመስረተላ ግዜ ጀሚሩ እቲ ግዜያዊ መንግስቲ ብዙሕ ሰብ ዝሰማምዓሉ ከም ተሃወኸ ጥራይ እዩ። ስርሑ ብግቡእ ኣይሰርሕን እዩ። ምኽንያቱ እቲ ግንባር ናቱ ንብረት ድሮ ክፈሊ ጀሚሩ፣ ነቲ መንግስቲ እውን፣ ነቲ ግዜያዊ መንግስቲ እውን ኣብ ዕሸሉ ከሎ ኣነ ዝሃብኩኻ ቁጠባዊ ትሕዝቶ ይኹን ወላ ወታደራዊ ትሕዝቶታት ብምሉእ ኢኻ ጌርካዮ ካብ ዝብል ጸብጻብ ጀሚሩ፣ ከምኡ እውን ኣብ እቶም ፈጸምቲ ኣካላት ናይቲ ግንባር ዝነበሩ፣ ወላ ማእከላይ ባይቶ ናይቲ ግንባር ዝነበሩ እውን እኩብ ኣኼባ ማለት ብቕንዕና ማለት ኣኼባታት የካይዱ ኣይነበሩን ወይ ተካይዱ ኣይነበርኩምን። እቲ መንግስቲ ይቕጽል ነይሩ ማለት እዩ። ስለዚ ኣብቲ ኩነታት ከለኹም ከዓ ብዙሕ ጉዳያት ይካየድ ነይሩ። ንኣብነት ምስ ዝተፈላለየ ሃገራት ሽዑ ንሽዑን ኲናት ረጽሚ ተጀሚሩ። ናይ የመን፣ ናይ ኢትዮጵያ፣ ናይ ገለ ክንጠቅስ ንኽእል ኢና። ብተወሳኺ እውን ምቋም ናይ ቅዋም ናይ ኤርትራ እውን ይጸሓፍ ይንደፍ ነይሩ ማለት እዩ። ሕጂ እዚታት ክንሪኦ ከለና ብርግጽ ተዋሂድኩም ትሰርሑ ነይርኩም ዲኹም ማለት ከመይ ኢኻ ትሪኦ? እወ፣ ሕጂስ ኩሉ እተኣሳሰር እንደ ዝብለካ ዘለኹ፣ ንኣብነት 91 ኤርትራ ነጻ ኮይና፣ 93 ሬፌረንዱም ኣካይድና ኣብ ቅድሚ ዓለም 99.9 ካብ ሚእቲ እወ ንናጽነት ኢሉ ታሪኻዊ ዓወትን ምዝገባን ኣመዝጊቡ ህዝቢ ኤርትራ። እወ ንናጽነት ዘየወላውል ዘየጠራጥር ዝኾነ ይኹን ሰብ ክቕይሮ ዘይክእል ኢና ኣጽዲቕና ሽዑ። ወላ እዚ ሕጂ ኢሳያስ ዝብሎ ዘሎ ዶ ምሕንጻጽ ኣየድልየናን እዩ ዶ ሓደ ሃገር ኢና ዶ ድብል ዘሎ፣ ህዝቢ ኤርትራ ብረፈረንዱም እወ ንናጽነት ኢሉ ብቅድሚ ዓለም ስለ ዘረጋገጾ፣ እንተ ደኣ ዝኾነ ይኹን ካልእ ለውጢ ምስ ኢትዮጵያ ድዩ ምስ ሱዳን ናይ ኣብ ሓደ ምምጻእን ካልእን ኣልዩ፣ ህዝቢ ኤርትራ ረፈረንዱም ክገብር ክኽእል ኣለዎ። ነቲ ናይ 93 ኣፍሪሱ እወ ምስ ሱዳን ዶ ወላ እወ ምስ ኢትዮጵያ ክብል። በዚ እንተዘይኮይኑ ዝኾነ ይኹን ውልቀ ሰብ ኢሳያስ ይኹን ካልእ ንኤርትራ እዚ ዘላቶ ልኡላውነታ ከፍርሶ ዝኽእል ሓይሊ የለን። ሓደ። ካልኣይ፣ እቲ ዝኸይድ ዝነበረ ክሳብ ኲናት ምስ ወያነ 98 ዝኾነ ጸገም ኣይነበረን። ኤርትራ ብኻልእ እያ ትልለ ነይራ። ዝብለካ ዘለኹ ሬፌረንዱም ተኻይዱ፣ ናይ ባጤራ ጌርና፣ ናይ ኮንስቲቱሽን ኩሉ ኣጻፊፍና ወዲእና። ክሳብ 97 ኣብ ኤርትራ ዝኾነ ጸገም ዝረኣይ ኣይነበረን። ብዙሕ ዓቕሚ ሰብና ኣብ ትምህርቲ ይዋፈር ነይሩ። ንዓቕሚ ሰብና ንምምዕባል ንኣሜሪካ ዝኸዱ፣ ንዓዲ እንግሊዝ ዝኸዱ፣ ንፍራንሳ፣ ንተፈላለየ ዝኸዱ ነይሮም። ትምህርቲ ዩኒቨርሲቲ እንዳማዕበለ ከይድ ነይሩ። ደቡብ ኣፍሪካ ዝለኣኹ። እቲ ምዕባለ ናይቲ ሃገር ኣንፈቱ ጽቡቕ እዩ ነይሩ። ስጋዕ መዓስ? ስጋዕ እታ ኲናት ትጅመር። ክሳዕ እቲ ኲናት ዝጅመር ዝኾነ ከም ኣብ መንጎና ምጥርጣር ወይ ዕንቅፋት ይርከብ ብእሰያስ ዝብል እውን ኣይንሓስብን ነይርና። ሓቂ ዘረባ ኣይንሓስብን ነይርና። መዓስ ኢና ድሓሰብና? ኮሚሽን ቅዋም ኣጻፊፎም ወዲኦም ኣብ 97 ጽምብል ኣብ ማዘጋጃ ቤት ዝተገብረ ምስ ተረከብናዮ፣ ኢሳያስ ምስ ተረከቦ፣ ካብ ሽዑ ኣትሒዙ እዩ ኩሉ ነገር ተቐይሩ። ኩሉ ክቕየር ከሎ ግን እቶም ኣብ ማእከላይ ሽማግለ ዝነበርና ቀልጢፍና ፈሊጥና፣ ዛስዋይ ስለዚ እቲ ጉባኤ፣ እቲ ኣኼባ ናይ ባይቶ ክግበር ኣለዎ ዝብል እቲ ምንቅስቓስ ዝጀመርናዮ ማለት እዩ። ድሕርቲ ኲናት ማለት እየ። ብዙሕ ኣብ ውሽጢ እቲ ሰራዊት ዝነበረ ይኹን ካልእ ግን ምስቲ ናይ ኲናት እዚ ሕጂ ኢሳያስ ዝገብሮ ዘሎ ክርድኦም ኣይከኣለን ነይሩ። እዚ ሕጂ ኢሳያስ ካብ ቀደም ሓንጺጹ እዩ ሕጂ እዚ ሰብ ዘጽንትን ዝኣስርን ዘብል ዘሎ። ሰብ ኣይርድኦን ነይሩ። ዋላ ኣነ እውን ኣይርድኣኒ፣ ከምኡ ይኸውን ይብል ዝኾነ ይኹን ዝሓስብ ኣይነበረን። ዋላ ንሕና እቶም G15 መዓስ ኢና ፈሊጥና፣ ቅድሚ ሕጂ ገሊጽናዮ ነርና። ንኣኼባ ናይ ባይቶ ኢሳያስ ክዓናቕፎ ምስ ጀመረ እምበኣር፣ እዛ ብርኩታ እምኒ ኣላታ ሓደ ነገር ኣሎ ክንብል ጀመርና። ሽዑ እንተዘይኮይኑ እቲ ቅድሚኡ ዝኸደ ዝኾነ ይኹን ዘጠራጥር ኣይነበረናን። ኤርትራ ብኻልእ መልክዕ እያ ኣብ ዓለም ትግለጽ ነይራ። ድሕሪ ተወሰነ እዋን ናጽነት ኣብ ኤርትራ ተጋደልቲ ን4 ዓመት ብደይ ገንዘብ ደሞዝ ክሰርሑ እዮም ዝተባህሉ ኣድማ ገይሮም። ስዒቡ እውን ማእሰርቲ ካብ ብዙሓት ካብ መንጎኦም ነይሩ። ኣስዒቡ ምጽልጻል ዝበሃል ነገር መጺኡ። ንትካላት መንግስቲ ብዘይግቡእ መጽናዕትታት ብዙሕ ማለት ብጭቡጥ መረዳእታ እዩ ተኻይዱ፣ ምጽልጻል ተኻይዱ። ብዙሓት ተጋደልቲ ማለት ካብ ቤት ንብረቶም ካብ ኩሉ መነባብሮም ብሕማቕ ኩነታት ተፋነዉ ነይሮም ማለት እዩ ኣብቲ እዋን እቲ። ሕጂ እቲ ህዝቢ ኣብቲ እዋን ከም ዓቕሊ ዝገበረ እዩ ዝመስል። ደቅና እዮም ኣብ ሎሚ ጽባሕ ይመሓየሹ እዮም ዝብል ነበሩ። ግን ነቲ መሪሕነት ዝነበሮ ኣረኣእያ ቀልጢፉ ብኣጋ ዝደኸመ እዩ ዝመስል ናይቲ ህዝቢ። ኣብኡ ኣይርድኣኩም ነይሩ ንዓኻትኩም? ይርድኣና፣ ስለ ዝርድኣና እንዲ መወዳእታ ኢሳያስ እዚ ክትግበር ኣለዎ ኢልና ንኹሉ ኣብ ሃገር ዘሎ ጌጋታት ክትእርሞ፣ ነብስኻ ክትእርም፣ ክትእርሞ እንድሕር ኮይንካ ቅዋም ክህልወካ ኣለዎ። ብመሰረቱ ዝተጋገየ ቤት ፍርዲ ክኸይድ ኩሉ ነገር እቲ ቅዋም እዩ። ልጓም ናይ ሓደ ህዝቢ ኣብ መንጎ እቲ መንግስትን እቲ ህዝብን ቅዋም እዩ። ስለ ዝኾነ ኢና ንሕና ስለ ዝተረዳእና ዝብሎ ዘለኻ እቲ ናይ ምፍናው ናይ ነይሩ ናይዞም ናይ 90 ዝመፁ ካብ ዓቕምኻ፣ ካብ ዓቕሚ ነቲ መንግስቲ ካብ ዓቕሙ ንላዕሊ እዩ ነይሩ። ምኽንያቱ ንሕና ካብ ሳሕል ክንኣቱ ከለና ገንዘብ ሒዝና ኣይኣተናን። ዝኾነ ይኹን ኣብ ባንክ ገንዘብ ኣይነበረን። ኩሉ ምርኮሳና ኣብ ዓቕሚ ህዝቢ እዩ ነይሩ። ህዝቢ ኣኪብና በብኣውራጅኡ ሓላፍነት ክስከም ኣነ ኣመሓዳሪ ስለ ዝነበርኩ ብኸምኡ ኢና ንኸይድ ነይርና፣ ብሓገዝ ናይ ኤርትራውያን ከኣ። ዝኾነ ይኹን ባጀት ነታ ሃገር ከመሓድር ዝኽእል ግዙፍ ባጀት ኣይነበረን። ወላ ይንበር ደኣ እምበር ብዝለዓለ ደረጃ እቲ ህዝቢ ነቲ ናጽነት ይጽምቶ ስለ ዝነበረ ብኩሉ ዓቕምታቱ ብፍላይ ወጻኢ ዝነበረ ህዝቢ ኤርትራ ኩሉ ዝውንን ዓቕሙ ክሕግዝ ድልው እዩ ነይሩ። ሕጂ እዞም ትብሎም ዘለኻ ተርእዮታት ናይ ወላ ናይ ስንኩላን ይኹን ወላ ናይ ካልእ ምእሳራት ገለን ገለን ዝግበር ዝነበረ ብዛዕባኡ እንድሕር ንስኻ ከተልዕሎ ኮይንካ ቅዋም ክህልወካ ኣለዎ። ኣብቲ ግዜ እቲ ግዝያዊ መንግስቲ ብጀካ እቲ ኢሳያስ ምስቶም ሰራዊት እንተዘይኮይኑ እቲ ካልእ ከተግብረሎም ዝኽእል ሓይልታት የብሉን ማለት እዩ። ሕጂ ምንታይ ኢና ኣብቲ ጉባኤ ናቕፋ ዘጽደቕናየን እዚአን ክትግበራ ኣለወን። ምኽንያቱ ራብዓይ ጉባኤ ክንገብር እቲ ፕረሲደንት ብህዝቢ ክምረጽ፣ ቤት ፍርዲ ናይ ሃገር ክህሉ፣ ፍሉይ ቤት ፍርዲ ከምዚ ሕጂ ዘለዎ ዘይኮነ፣ እቲ ናይ ህግደፍ ካብ ሜዳ ሒዙ ዝመጾ እንዳ ባዶ ትሽዓተ እንዳ ዝበሃል ናይ ገንዘብ ፍሉይ ሕቡእ ገንዘብ ንሱ ባንክ ኤርትራ ብዙሕ ነጥብታት ክግበር ዝነበሮ ንሕና ዝጠቐስናዮም ኣብቲ ኣዋጅና ንህዝቢ ዝዘርጋሕናዮ ኣብኡ ኣለዉ ክትሪኦም ትኽእል ኢኻ። ብዙሕ ነጥብታት ከነዕርዮም ንኽእል ኣብ ሓንጎልና ነይሮም ንሪኦም ዝነበርና ክኾኑ ዘይነበሮም ነዚኦም ከተተግብሮም ተኽኢልካ ግን እቲ ሕጊ ሓጋጊ ኣካል ብኹሉ መሓውሩ ሕጋዊ መሓውሩ ክሰርሕ ክኽእል ኣለዎ። ናብኡ ክንበጽሕ ኢና ከኣ እቲ መጀመርታ ቃልሲ ዝጀመርናዮ ዝተዓንቀፍና ዳሕራይ ብማእሰርትን ገለን ዝተደምደመ ማለት እዩ። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዜኡ ደው ንኽብላ መንግስቲ ኤርትራ ወሲኑ ኣሎ።